ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሑርያ ዓብደላ። ሰላም ሰላም እናበልኩ ኣሕዋተይ ኣብ ሙሉእ ዓለም ትርከቡ ኣብ ዘለኹሞ ራህዋን ሰላምን ቅሳነትን ንኽትረኽቡ ይምነየልኩም። እምበኣርከስ ናይ ሎማዓንቲ መደብና ኩፍታ ክትከውን እያ። ኦኬ ሓባይቢ፣ እዚ ስፔዛ ከምዚ ትሪእዎ ዘለኹም ማለት እዩ። ኣነ ሕጂ ነቲ ግዜ ክቆጥብ ምእንታን ኩሉ መታቲራ ክምለሰኩም እየ። ኦኬ ሓባይቢ፣ ኣነ ሕጂ ሓደ ፍርቂ ኪሎ ጥሑን ስጋ ኣብዚ ኣለኒ። ከምኡ እውን ክልተ ሽጉርቲ ኣብዚ መቲረ ኣለኹ። እንድሕር ደሊና ከማለይ ብመጥሓኒ ጌርና ክንጥሕኖ ንኽእል ኢና። ሕጂ ኣነ ኩላ ኣይገብራን እየ፣ ፍርቃ ክገብራ እየ። እዚኣ ዳሕራይ ክጥቀመላ እየ ማለት እዩ። ከምኡ እውን በርተሰሊ ቆሪፀ ኣለኹ። ሕጂ እቲ በርተሰሊ ከማኒ በዛ ማንካ ንበልዓላ ጌርና ክልተ ማንካ ክገብረላ እየ። እዚ ከዓኒ ስፔሻል ቅመም ናይ ኩፍታ ማለት እዩ። ሕጂ ኣብ ዝኾነ ቦታ ብፍላይ እንዳ ዓረብ ሕጂ እንድሕር ከይድና ናይ ኩፍታ ቅመም እንድሕር ኢልናዮም ክንረኽቦ ንኽእል ኢና። ሓንቲ ማንካ ገይረላ ኣለኹ፣ በታ ንበልዓላ ሓንቲ ማንካ። ከምኡ ከዓ ጨው። ከምኡ እውን በርበረ ጸሊም። ምኽንያቱ እቲ ቅመም ናይ ኩፍታ ዝገበርናዮ ኩሉ ነገር ስለ ዘለዎ ኣድላይ ኣይኮነን ካልእ ክንገብረሉ ማለት እዩ። እዚኣ እውን እቲኣ ሳምባል ማለት እያ። ሕጂ ሳምባል ክንብል ከለና ናይ ጉዕ በርበረ ዝተጠሓነ ማለት እዩ። ሓንቲ ማንካ ክእትወላ እየ። ሕጂ ነዚኣተን ብሓንሳእ ገይረ ይሓዋውሰን። ሕጂ ብኢደይ ክሓዋውሰ እየ። ሕጂ ናይ ቀመም እንድሕር ደኣኒ ኣለርጂክ ኣለና ኮይኑ ናይ ግድን ኣይኮነን ብኢድና ክንገብር፣ ጓንቲ ገይርና ክንገብር ንኽእል ኢና ማለት እዩ። ኣነ ግን ብኢደይ ክገብራ እየ። ከምዚ ጌርና ብምሉኡ ንሓዋውሶ። ብጣዕሚ ቀላል ስራሕ እያ። ብፍላይ ከዓኒ ስራሕ ውዒልና ንመፅእ ሰባት ወይ ከዓኒ ግዜ ዘይብልና ሰባት እንድሕር ኣለና ኮይና ናይ ግዜ ብዙሕ ኣይወስድን እዩ። ናይ ፍርቂ ሰዓት ኣቢሉ ጥራሕ እቲ ግዜ ዝወስድ ማለት እዩ። ሕጂ ከምዚ ዓይነት ስጋ ድገብሮ ዘለኹ ከማነይ ወላ ብምሸት ጌርና ኣብ ተላጃ ክንሕድሮ ንኽእል ኢና። ድሕሪኡ ምፅእ ኢልና እቲ ኣቁፅልቲ ጥራሕ ጌርና ኣብ ድሕሪኡ ምፅእ ኢልና እቲ ኣትክልቲ ጌርና ኣብ ፎርኖ ንእትዎ ማለት እዩ። ሕጂ ነቲ ግዜ እውን ይቁጥበልና ማለት እዩ። ሕጂ ሓባይቢ እንድሕር ሪኢኹሞ ከምዚ እንድሕር ጌርካዮ ኖርማል ክእከበልካ ክእል ማለት እዩ። ግን ፅቡቅ ጌርና ክንሓዋውሶ ኣለና። ሕጂ እንታይ ንገብር? ከምዚ ጌርና ቁሩብ ኣንውሕ ነብሎ ማለት እዩ። ኦኬ ሓባይቢ፣ ኣነ ሕጂ እዛ ኩፍታይ ከምዛ ትሪእዋ ዘለኹም ከምዚኣ ኮይና ማለት እዩ። እንሻላ ክምለሰኩም እየ። ኦኬ ሓባይቢ፣ ሕጂ ኣነ ነታ ኩፍታ ናተይ ትኸውን ሳውስ ክሰርሕ እየ። እዚኣ ሓንቲ ሳልሳ እታ ዓንተወይ ንእሽተይ ዘጉደልና ኣላ ነታ ጥሕንቲ ስጋ ማለት እዩ። ኣብዚኣ ይገብራ። ሕጂ ሓንቲ ቡሽ በዚኣ ማይ ትኸውን ኣብዚኣ ክገብራ እየ። እቲኣ ሽጉርቲ ተረፍ ዝበልኩኹም ዓንተወይ ኣብኣ ከእትዋ እየ ኣብዚኣ። ከምኡ እውን እቲኣ በርተሰሊ። ሓንቲ ብንእሽተይ ማንካ ገይረ ኮማይነ ወይ ከዓ ኮሙን፣ ከምኡ እውን ብንእሽተይ ማንካ ገይረ ፓፕሪካ ወይ ከዓ ማርፖሮኒ ፓውደር ማለት እዩ። በርበረ ጸሊም፣ ከምኡ እውን ጨው፣ ኣብ መጠረሽታ ኦላይፍ ኦሊ ክገብር እየ። ሓደ ክልተ ማንካ ዝኸውን። ሕጂ ነዚአን ብሓንሳእ ከምዚ ገይረ የካውሰን። ከምኡ ከዓ ሓባይቢ እቲ ዝሰራሕክዮ ኣስቤዛ ወይ እቲ ኢንግሬድየንት ኣበይ ክትገብርዮ ዘለኺ ትብሉኒ ዘለኹም፣ ኣብ ታሕቲ እንድሕር ደኣ ውርድ ኢልኩም ኣብኡ ክትርእይዎ ትኽእሉ ኢኹም። እዚ እውን ከምኡ ሕጂ ክፅሕፈልኩም እየ። ሓደ ብሓደ ገይረ ክፅሕፈልኩም እየ። ኦኬ፣ እዛ ሳውስና ተወዲኣ ኣላ ኣብዚ። ኦኬ ሓባይቢ፣ ሕጂ እታ ዝጥቀመላ ሸሓኒ እዚኣ ኮይና፣ ሓንቲ ሽጉርቲ፣ ሓንቲ ኮሚደረ፣ እዚ ከዓኒ ማርፖሮኒ ኣብዚኣ ክገብረኒ። ከምኡ እውን ሓደ ሰለስተ ድንሽ፣ ሕጂ እቲኣ ሳውስ ዝሰራሕኳ ኣብዚ የፍስሳ ማለት እዩ። ሕጂ ሓባይቢ ኣነ ብ200 እቲኣ ፎርኖይ ወሊዐያ ኣለኹ፣ ኩስዒትለይ ንኽረስነለይ። ከምዚ ጌርና ንኹሉ ነካውሶ ምእንታን ኩሉ እቲ ሳውስ ክጥዕሞ ምእንታን። ኦኬ ሓባይቢ፣ ሕጂ እቲ ስጋና ኣምፅአዮ ኣለኹ። ከምዚ ጌርና በብሓደ ከምዚ ንገብሮ። ኦኬ ሓባይቢ፣ እዚኣ ኩፍታና ሕጂ ከምዚኣ ኮይና ማለት እዩ። ብላዕሊ ጉዕ በርበረ ገይረላ፣ ክልተ ዓይነት ጉዕ በርበረ። ሕጂ ኣብኡ ከለኹ ቁሩብተይ ዘይቲ ከፍስሰላ እየ። ኦኬ ሓባይቢ፣ እዚኣ ኩፍታና ሕጂ ኣብዚ ተወዲኣ ኣላ። ብላዕሊ ወረቐት ክገብረላ እየ፣ ቁሩብ ብሃፋ ክትበስለለይ ምእንታን። ሲልቨር ኣይገብረላን እየ። ሕጂ እቲ ወረቐት እንታይ ገይረዮ ኣለኹ? ቁሩብተይ ብማይ ገይረ ኣትርክስ ኣቢለዮ፣ ምኽንያቱ ኣብቲ ፎርኖ ክኣቱ ከሎ ቁሩብ ስለ ዘጥዕበካ ማለት እዩ። ሕጂ ኣነ ከምዚኣ ገይረ ኣብ ፎርኖ ከእትዋ እየ። እንሻኣላህ ምስ ተወደአት ክምለሰኩም እየ። ኦኬ ሓባይቢ፣ እዚኣ ኩፍታ ሕጂ ናህና ከምዚ ትሪኣ ዘለኽን ትበስል ኣላ ማለት እዩ። ኣብ 180 ገይረያ ቀስ ኢላ ትበስል ኣላ። እቲ ጉዕ በርበረ እኳ ዳርጋ እንዳ ሓቐቐ እዩ፣ ግን ጽቡቕ ይበስል ኣሎ ማለት እዩ። ወላ ተሓቐቐ ከማነይ ነቲ ኩፍታ ናህና መቐረት ይህቦ እዩ። ኦኬ ሓባይቢ፣ እዛ ኩፍታና ኣብዚ ተወዲኣ ኣላ። ኣብ መጠረሽታ እቲ ወረቐት ስለ ዝለዓልክዎ እቲ ጉዕ በርበረ ቁሩብተይ ሓሪሩ ማለት እዩ። ምኽንያቱ ንምንታይ ኣልዒለዮ ከዓኒ እቲ ማዩ ቁሩብተይ ንኽሰትየለይ ኢለ ማለት እዩ። ኦኬ ሓባይቢ፣ እዛ ኩፍታና ኣብዚ ተወዲኣ ኣላ። እንሻኣላህ ተዓጅበኩም። ከምኡ ከዓ ሓደሽቲ ትከታተሉና ዘለኹም ስብስክራይብ ምጽቃጥ ኣይትሕመቑ ይብለኩም። ኣብዛ መወቕቲ ክሽነና ፋሚሊ ንኽትኮኑና ብኽብሪ ንዕድመኩም። ከምኡ እውን እንድሕር ዓጂባትኩም ሓሳብኩም ይኹን ርእይቶኹም ኣይፈለየኒ ይብለኩም። ኣብ ኢንስታግራም ይኹን ኣብ ፌስቡክ መጥበኽ ሓባይብና ኢልኩም እንድሕር ኣቲኹም ሓድሽ ሓድሽ ስእሊ ክትርእዩ ትኽእሉ ኢኹም። ላይክ ኣይትረስዑን ኢኹም። ከምኡ እውን ስብስክራይብ እንድሕር ጸቂጥኩም ሓድሽ ቪድዮ ክበጽሓኩም ይኽእል እዩ። ያላ ሓባይቢ፣ ብልሃና ወሽፋ። ኣሰላሙ ዓለይኩም ወረሕመቱላሂ ወበረካቱ።